ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንምነየልኩም። ሕጂ ብዛዕባ ሓደ ጉዳይ ክዛረብ ደልየ፣ እሱ ከዓ እንታይ እዩ? ኤርትራውያን ተምሃሮ ነይሮም ማለት እዩ። ኩላትና ከም ንፈልጦ ማለት እዩ፣ ካብ ኤርትራ ወፂኻ ንላዕለዋይ ደረጃ ትምህርቲ ንምቕፃል ኣብ ደገ ማለት እዩ ከቢድ እዩ። እቲ ሚኒስትሪ ሕርሻ ዝሓሸ ነይሩ። ስለዚ ንገለ ተምሃሮ ኣብቲ ናቱ ሚኒስተር ክሰርሑ ዝፀንሑ ተምሃሮ ማለት እዩ፣ ባዕሎም ብናይ ወልቃዊ ፃዕሮም ኣብ ኡጋንዳ፣ ኬንያ፣ ሳውዝ ኣፍሪቃ ዩኒቨርሲቲታት ደልዮም ትምህርቲ ናይ ምቕፃል ምስ ሓተቱ ተፈቒድሎም ካብ ኤርትራ ወፂኦም ኣብዘን ዝብለኩም ዘለኹ ሃገራት ክመሃሩ ፀኒሖም ማለት እዩ። ዓመት ሙሉእ ካብ ስድርኦም ርሒቖም፣ ግዜኦም ወፍዮም፣ ገንዘቦም ወፍዮም ብተስፋ ክመሃሩ ፀኒሖም ማለት እዩ። ሓደ ዓመት ሙሉእ ዛዚሞም፣ እቲ ማስተር ናይ 2 ዓመት ስለ ዝኾነ ኣብቲ ዕረፍቲ ማለት እዩ ንኤርትራ ተመሊሶም። ምኽንያቱ ኣብ መወዳእታ ክትምረቕ ከለኻ ማለት እዩ ተቕርቦ ፅሑፍ ኣሎ ማለት እዩ። ንሱ ከዓኒ ኣብ ሓደ ኣርእስቲ ኣተኲርካ የዕሚቑካ ተመራሚርካ ትቕርቦ ፅሑፍ ኣሎ ማለት እዩ። ስለዚ ንሶም ከዓ እቲ ትምህርቲ መጀመርያ ትምህርቶም ኣብ ኤርትራ ጀሚሮሞ ስለ ዝነበሩ ኣብ ኤርትራ ምስቲ መሬት ምስቲ ህዝቢ ሓያል መፅናዕቲ ገይሮም ናብ ተመሊሶም ፅሑፎም ኣቕሪቦም ክምረቑ ኢሎም ንኤርትራ ኣትዮም ማለት እዩ። ሓንሳብ ኣብኡ ምስ ኣተዉ ግን ዳግማይ ክምለሱ ስለ ዘይከኣሉ ኣብኡ ተዓፅዮም ኣለዉ ማለት እዩ። ስለዚ እቲ ንዓመታት ዝደኸሙሉን ዝሓልምዎ ዝነበሩ ሕልሞም ተቖሪፁ ብዘይ ዝኾነ ተስፋ ጠጠው ኢሎም ኣለዉ ኣብ ኤርትራ ማለት እዩ። እዚ ከዓ ኣዝዩ የሕዝነካን ድምፂ ክትኮኖም ቁሩብ ግድደካን ማለት እዩ። ስለዚ ናይ ምምሃር መሰል፣ ናይ ምንቅስቃስ መሰል፣ መፃኢኻ ባዕልኻ ናይ ምውሳን መሰል ማለት መባእታዊ መሰል ደኣሉ እምበር እዚ ፍቓድ ክኸውን ኣይግብኦን ማለት እዩ። ስለዚ ሕጂ ሱቕ ምባል ንኩሉ ዓይነት ገበናት ምሽፋን እዩ። ስለዚ ብዓቕምና ክንዛረብን እዞም ተምሃሮ እዚኦም ተመሊሶም ትምህርቶም ክዛዝሙ ኩላትና በብዘለናዮ ፀቕጢ ክንገብርን እዛ ቪድዮ ይሰርሓ ኣለኹ ማለት እዩ። ስለዚ ኩላትና ብዓቕምና ፀቕጢ ንኹኖም ንግበረሎም ማለት እዩ። እዞም ተምሃሮ ተመሊሶም ትምህርቶም ክዛዝሙ ማለት እዩ። ፅን ኢልኩም ዝሰማዕኩምኒ የቐንየለይ። ኩላትና ነንእሽቶ ድምፂ ናት ኩላትና ድምፂ ተሓዊሱ ዓቢ ክኸውን ስለ ዝኽእል ነዛ ቪድዮ ሸር ክትብልዋን እዞም ተምሃሮ ናብ ትምህርቶም ይመለሱ ኢልና ኩላትና ብሓባር ፀቕጢ ክንገብርን ድማ ይላበወኩም። ፅን ኢልኩም ስለ ዝሰማዕኩምኒ የቐንየለይ።